أرئيس زينة أب العلم مرارحن أبالاتن أحرار حيلي سجم تخمسة سنة بوليس كتم عدي سابا فيتو أب كيدي هجراو زتا دك أنستيو ترجم زلوا تساتفو كلون زخل أسرار حاب مزرقو أب تساتفون الجامن نبر كتام خانن تقليتو كابوتاي أمريكا كاب إيران متقعت خفنو يخليو بزبل سقات أب إسرائيل زركبو دبلوماسينياتاتا كل كلا قعزو خمس قبرات تقليتو سلام أنا هبليز خبركم تملكتنا كاب إتيفي مدب قنقات تقرنيا على توم أرزينا كاب ساعة جميرونا بهم كبليو ما أرزينا نمرحبو نازريت بريو حبيركم كتأنيه فلما حتى أرزينا تات بريزيدانت فيدر إيسالورغ زودي بريزيدانت سويسرلاند فيولا أمكاردن مبل سالسي علم لخ مدرخ متحبار أب كتما بازل كفيتهم توم بريزيدانتات كلتي أو زات زكايدون تخونو تزتب كلتي أو يركبن كمون قدات تا أوروبان أفريكان أما تزقبر يتوهيلهم بإيجنسي متحبارن لمعاتن سويسرلاند تدالوت مدرخ سلام انتايو بزبل مري حساب تسناد أخمس خونة تقليتهم بريزيدانت أمكر هاجرات أفريكا أبا علم لخا بوليتيكا زلون تعنتو كبنا بلا ممتو قليتهم إذا ما نلو ودكت أبا والثاني إلهم أب كل أوراميا حد خبابتا تبزن قساقسو أبالات قجل رعد شنين أحرار عطو قجلن زي الداقم سقومتنا توسد مخانو فيلد مارشال برهانو جولان إبسي قليتهم أتوم فيلد مارشال سرايت مكل خال هاجر نتوم عطوقات قجلة بزقبا ندم سسم خانون عطوقات حيلتات كابت أورميدا وزيوم أب بروباغاندا ميديا نخسر حنا قبرهم مخانون أرقاقيتهم بتزامر زينا أب كلهم عودتات سرايت نيمهنات كيدي تتنخيرهم زلزل لعلوا إتما جرشم حيلتات سرايت مكلخال فيلد مارشال برهانو جولا قليتهم فيلد مارشال برهانو جولا نهنسات كومبرينسيف سبيشالايزد هوسبيتال بيلا منخورنا عاب زغمت الأوان كمزقلتو سرايت مكلخال بودابة فلتاتن تكنولوجي نايمهنا سراحتي تتنخير خالص اليوم السراويت بكلهم عودتات بقوع خوينو نخركب كم سرحون فيلد مارشال برهانو جولا قليتهم نعبيت سراويت مكلخال زمت سرحت هنسات مسرة المعات أنها تسالتو خامز خونو بمحبار لومي كيد هنسوتو تجمرة هوسبيتال نايزي مرأية إلوم بقعاتن سريتن زلوو قلقالو تعنا مسرة هنسات زبنا وسراويت كامز خونه زقلتو توم فيلد مارشال مسفحفاح مسرة المعات هنسات تسراويت أبا مقلت أف قدو عزوز كامز خونه مقلاتهم قلقالو زينا إيتيبيا تسابسيبهم أب العلي أمرارحن أبالاتن أخرار حيلي سقمت خمس توسدة بوليس عدي سابا فليتهم بتي توسدة سقمتي أمرارحن حدا أبال جوجلن ات أخرار جوجل خمس تقتلو تاقليتهم بتوساخي حدا أبتحطوط الطر كمزو على تحبيرهم كما قلالت بوليس عدي سابا نهو سناي أندارجي تارقين أبنزار قاشاو أباتن هابتامو أندارجي تسمان زيتبهلو أبالات ات أخرار جوجلن أبا أديس هوا متقعت قبر رعدن مفتام لوخ حيزوم ينقساسو كمزلو أكلات تا بزقبر وقت التلتا فليتو سلازخونا تقبار قبر رعد كيف تسامو أبا غزتر نموعال أبالات بوليس من قساس هبزقبر الأوان 4 ميازيا خلت الشحن 10 جوشان أمتمرة تابك فلكة ما بولي وردا سلسته أبا كوابي أدراش ميلينيم إيدوم نخبو انتحتتو فقادنياتات زي مخانم تحبيريم بمسارة زي تارقاوت ريكورد كلتا سي
1473 ايسوزي ديزاير مكينة بمتقام مس أبالات بوليس تخصي بمخفاتهم نهو سناي أندارجي ترقين قوسيلو نابحك منا مسكده هيوت خمس حلفة بوليس قليتهم بتوساخي هفتامو أندارجي تسمى أبتز تقبل لو تخصي كم زموته كاب بوليس هدي سابا زرخبني حبريتا يرد كمون أبين الزرقاش شاو أباته زي تبهال أبالة قجلة انتيك وسلا أبو قطتصر كم زعلا بوليس حبير لهم نتوم أخررتي أبو قطتصر نوعال بمسار استقبر من قصاص ساجن أرار ساتشومن كونستابل ماتياس بيتروسن كم زوسلو تقليتهم أيتا اندشاو جيت الناس زي تبهالو القصب دما እቶም መኽረርቲ በመኪኖኦም ንኽጽዕንዎም እንተገድድዎም ኣይተሓባበርን ብምባሎም ብኣባላት እታ ኣኽራር ጉጅለ ከም ዝተቐተሉ ብሪሆም ኣይተ እንደሻው ናገን ሕዋዝ ነበረ ታርጋ ቁጥሪ ኮድ 2 ኣኣ 8457 ብጥይት ጉድኣት ከም ዘጋጠማ ፖሊስ ከተማ አዲስ አበባ ገሊጹሎም أب زفر حرشا مفرعينات نمعبايا بزقبر تعري قونا قوني لمعات سرعة مقبيتا كورنك خونا تسرح مخانو نيستر حرشا فليت كم هاجر استقمت أتقامو حد مقبن سرعة مقبن منكاي زيتات حزا شتون معوات أو حرشا قد خمز اللوون تقليت استقامو حد مقبن سرعة مقبن أب محبران قد طبان قدات زحدرو قدات بمرداء بستمتات أنا نقرز مع بلا مقبي دحنناتو استحلوه استزانغ أخولك قرب مقبي تبت سحنتن ممحياش بزحات سرحتنا سالتو خمس خون حبريتات منيستر ملاخيتهم مفرعينات نمعبايا بزقبر تعري قداي مقبن سرعة مقبن تأمتاتو هيبونا تسرحة خمس خونة زقالت منيستر ازي ابشتون مبزح كل مداركت اكالات بتشيحتهم نخوات وحاتيتهم لمعات كوريدر أب زسرحلو كبابتات زتوارد سرحة مسرة لمعات إلكتريك ناتوغنا مخانو وانا فتس أمسرح قلقالوت إلكتريك أدي سابا دكتور جبيو ليكاسا قاليت قلنا لمعات كوريدر قلقالوت إلكتريك كي قوارد كرما مدلو كمستقبرونا بريهم كرم حزيز تواددن قوامن بوتاب زي مهلو زتا سرحة سراح تمليسو نافرس خمز نبرب محبار أبز حز اوان بستانا ملكعو ناتسالت خمز خونا من رقاتهم قلقالو زينا إثيوبيا سابتيبوم سالساي معرف زيغاتا كور دبلوماسي أب سعود عربية أب أتقام خونتات اللو أستاذ 7 زيغاتات ناب هاجروم ناي مملا السراح تجميروم أب السومن 10 براراتات بمقبار أب زغطلو 4 أوارح أب سعود عربية ما أخل متن حتى أبيا الشمسي أب أتقام خونتات زركبو زيغاتات ناب هاجروم ناي مملا السراح لومي كم استجمرة قلقالو زينا إثيوبيا تسابتيبوم مارزينا نقدر يحزر ما بزرزرنا بنريهم قدايات كنحلف إثيوبيا artificial intelligence digital transformation ذهبت وطمتها تتناخيرو كقطلي خبلو مكتل قدماي مينستر ايتا تمسكن طرونه تزاريبهم دستاز تسميت روبوت اب سكايلايت هوتيل مسهبو بعالميا جاز موسيقى ملاتو استاد قيبو مخان مدلوات موسيقى قريبام نصبصب سنايت سيفو ጌታቸው አለሙ ክቡራትና ክቡራን የኢትዮጵያ ወዳጆች ሶሞያ ኢንስቲትዩት አርቲፊሻል ኢንተለጀንስ ኢትዮጵያም ሐምሻ ወለዶ ቴክኖሎጂ ተጠቂሞም ቋንቋ አምሃርኛ እትዛረብ ደስታ ተሰመየት ሮቦት ሙዚቃው ምድላዋታ አቅሪባላ ሮቦት ደስታ ሙዚቃው ምድላዋታ ዘቅረበት ምስ አርቲስት ሙላቱ አስታጥቄ በመዃኒዩም ክትል ቀዳማይ ሚኒስትር ተመስገን ጥሩነህ ሀብቴዋን ኢንስቲትዩት አርቲፊሻል ኢንተለጀንስ ኢትዮጵያ በዋኑ ሐደሽ ቴክኖሎጂታት ናምፀ ኢትዮጵያ ምስካሎት ዓለማት ማዕረን ክትጓዝ እናሰርሐ ዝርከብ ትካል ኢሎም አርቲፊሻል ኢንተለጀንስ የሚባለው የወደፊቱ artificial intelligence ዝበሃል ናይ ቀጻሊ ጸቕጥ ፈጣሪ ቴክኖሎጂ ዓለም ንክንፋለጥ ደቅና መናእሰይ በዛ ዓውዲ ንክሰርሑ ልዑል ተበግሶ ኣብ ምፍጣር ዝርከብ ኢንስቲትዩት እሞ መሻርክቲ ኣካላትን artificial intelligenceን በዘጋጣሚ ብሽም ቤት ምኽሪ ዲጂታል ኢትዮጵያ ከመስግን ይደሊ
artificial intelligence ናይ ቀጻሊ ጸገም መፍትሒ ቁልፍ ጉዳይ ሃገርና ኢሉውን ዓለምና በመዃኑ ኢትዮጵያ ንartificial intelligence ንዲጂታል ትራንስፎርሜሽንን ዝሃበቶ ትኹረት ተጠናኺሩ ክቅጽል እዩ ክብሉ እቶም ምክትል ቀዳማይ ሚኒስትር ተዛሪቦም መንግስት ለዲጂታል ትራንስፎርሜሽን ትልቅ መንግስቲ ንዲጂታል ትራንስፎርሜሽን ልዑል ቦታ ይሂቡ መፍትሒ ብዙሓት ጸገማት ዲጂታል ትራንስፎርሜሽን እዩ ከምኡውን ቴክኖሎጂ አውቶሞሽን እዩ ኢልና ንሓስብ artificial intelligence ድማ ካብዚን ላዕሊ ናይ ብዙሓት ሰባት ፍልጠት ደሚሩ ዝሓዘ ማሽንን ቴክኖሎጂን ኣለማሚድካ ምስራሕ ምኽኣል ስለዝኾነ ብፍላይ ስሕተት ብዝንክ ኩነታት ኣብ ውሽጢ ሓፂር ግዜ ኣዝዮም ዝተሓላለኹ ጸገማት ይፈትሕ እዩ ኢልና ንሓስቦ ቴክኖሎጂ ስለዝኾነ እዚ ቴክኖሎጂ ንክስፋሕፋሕ እዚ ቤት ምኽሪ ዲጂታል ትራንስፎርሜሽን ዝሰርሕ ይኸውን ዋና ዳይሬክተር ኢንስቲትዩት አርቲፊሻል ኢንተለጀንስ ኢትዮጵያ ኢንጂነር ወርቁ ጋቸና እቲ ኢንስቲትዩት ካብ አፍሪካ ብሉጽ ልምዓታዊ ትካል ንኽኸውን ትልሚ ተተሒዙ ይስራሓሉ ኢሎም ወደፊት አሻግረን ስንመለከት እንደ አውሮፓውያን አቆጣጠር በ2030 ንቅድሚት አማዕዲና እንትንምልከት ከማቋጽራ አውሮፓ አበ 2030 ኢንስቲትዩት አርቲፊሻል ኢንተለጀንስ ኢትዮጵያ ካብ አፍሪካ ብሉጽ ትካል ልምዓትን ምርምርን ምዃን ዝኽእል ዕላማ አቐሚጥና ኢና ከም ሃገር ኣብ ዓውዲ ኢንዱስትሪ ገና ብርክዝ ዝበሉ ዘይተጀመሩ ስራሕቲ ኣለውና ሮቦቲክስ ነዚ ፍቱን ሓጋዝን ሰጓምን መሳርሒ እዩ ሮቦታት ኣብ ዓውድታት ሕርሻ ጥዕና ማዕድን ኢነርጂ ኣብ ትምህርቲ ኣብ ኣገልግሎት ኣብ ሆቴልን ቱሪዝምን ኣብ ዲጂታል ዕዳጋን ካልኦት ስራሕቲ ወሃብቲ ግልጋሎት ዓማዊልን እጃም ሮቦት ኣዝዩ ዝለዓለ እዩ ትካልና ነዚኦም ዝኣመሰሉ ስራሕቲ ብተስፋ ንምፍጻም ምስ ዝተፈላለዩ ውልቀን መንግስታውን ትካላት ብምዃን እናሰርሐ ይርከብ መርሃ ግብሪ ሙዚቃ ሮቦት ደስታ ኢንስቲትዩት አርቲፊሻል ኢንተለጀንስ ኢትዮጵያን አይኮግላብስን ምስ መገዲ አየር ኢትዮጵያን ኢትዮ ቴሌኮምን ብምትሕብባር ዘቀረበ እዩ ኣብቲ መርሃ ግብሪ ሚኒስትራት ሓዊሱ ላዕለዎት ሓለፍቲ ስራሕ መንግስቲ ተረኺቦም እዮም ኣብ ከይዲ ሃገራዊ ዘተ ደቂ ኣንስትዮ ትርጉም ዘለዎ ተሳትፎ ክህልወን ዘኽእል ኣሰራርሓ ብምዝርግሑ ኣብ ተሳትፎን እጃምና በርከታ ምዃነ ተገሊጾም ክሳብ ሕዚ ተን ደቂ ኣንስትዮ ኣብ ዝረኸብኦ መድረኽ ዓበይቲ ዓወታት ምምዝጋበኑን ተመላኺቱሎም ንጸብጻብ ኣሜል ሙልጌታ አብርሃም ፍሳም ሰላም ሃገር ካብ መሰረቱ ንምህናጽ ኮነ ሃገራዊ ምክክር ንምግባር ዝተፈላለዩ ምድላዋት እናተገበሩ እዮም ኣብዚ ከይዲ ደቂ ኣንስትዮ ትርጉም ብዘለዎ መገዲ ክሳተፋ ምግባር ድማ እቲ ዘተ ውጽኢታዊ ንክኸውን ዝገብር ምዃኑ ኣብ ኢቲቪ ምስ መደብ ዳጉ ጻኒሕ ዝገበራ መተሓባበሪት ስርዓት ጾታ ኮሚሽን ሃገራዊ ዘተ ወይዘሮ አበባዮ ደሳለኝ ተዛሪበን አጠቃላይ የናሽናል ዳያሎግን ሂደት የሚወስን የአሰራር ስርዓት በሚዘጋጅበት ጊዜ ሓፈሻዊ ከይዲ ሃገራዊ ዘተ ዝውስን ስርዓት ኣብ ዝዳለወሉ እዋን ደቂ ኣንስትዮ ትርጉም ብዘለዎ መልክዑ ኣብቲ ኮሚሽን ኣብ ምሃብ ውሳነ ይሳተፋለዋ ማለት እዩ ንምድላው ንህቦ ቦታ ክሳብ መወዳእታ ዘሎ ነገር ስለ ዝውስን ገና ኣብ ናይ ምድላው ምዕራፍ ስርዓት ኣሰራርሓ እንትዳሉ ተሳትፎ ደቂ ኣንስትዮ እንታይ ክኸውን ኣለዎ ትርጉም ዘለዎ ተሳትፎ ከመይ ክነምጽእ ኣለና ብዝብል ስርዓት ኣሰራርሓ እንትዝርጋሕ ደቂ ኣንስትዮ ተሳቲፈን እየን እዚ ድማ ደቂ ኣንስትዮ ኣብ ኩሉ ከይዲ ሃገራዊ ምክር ንኽሳተፋ ዘበረታትዕ እዩ ደቂ ኣንስትዮ ኣብ ዝኾነ ይኹን ማሕበራውን ፖለቲካውን ጉዳያት ብንቕሓት ክሳተፋ ክግበር ከም ዝግባእ ተሓቢሩ ነዚ ድማ ፍቃድ ካልእ ኣካል ክጽብያ ከም ዘይግባእ ኣብቲ መድረኽ ዝተረኸቡ ተንታኒ ፖለቲካ ሲሳይ ለማ ተዛሪቦም ሴቶች በፖለቲካ ተሳትፎ በማህበራዊ ጉዳይ ደቂ ኣንስትዮ ኣብ ተሳትፎ ፖለቲካ ኣብ ማሕበራዊ ጉዳይ ቀዲመን ክኸዳ ይግባእ ክወፃ ይግባእ ናይ ካልእ ፈቓድ እንተይሓተታ ናብ መድረኽ ልዕልነት ሓሳብ መሓዝ ዓርሰን ከብቅዓን ከንብባን ይግባእ ናይ ቀደም ደቂ ኣንስትዮ እኮ ዋላ እናተገለላ ኣንበብቲ እየን ነይረን ኣብ ቀረባ እዋን ቀዳማይ ሚኒስትር ኣብይ ኣሕመድ ምስ ዝተፈላለዩ ክፋላት ማሕበረሰብ ካብ ዝገበርዎ ዘተ ናይ ደቂ ኣንስትዮ እዩ ኣዝዩ ተመቺኒ ክሳብ ሕዚ ኣብ ከይዲ ኣሰራርሓ እቲ ኮሚሽን ደቂ ኣንስትዮ ዝለዓለ ድሌት ተሳትፎ ከም ዘርአያ ኣብቲ መድረኽ ተላዒሉ እዮም ሴቶች ብዙ የሚናገሩ ነገር አላቸው ደቂ ኣንስትዮ ብዙሕ ዝዛረብኦ ነገር ኣለወን ዝህቦ አጀንዳ ኣለወን ኣብ ጉዳይ ሃገር ይምልከተን እዩ ዝብል ኣረኣያ ኣለወን እዩ ስለዚ ንኽውከላ ብጣዕሚ እየን ዝደልያ ናይዚ መርኣያ ድማ ናብቲ ኮሚሽን በዓልን በኣካል ብምምጻእ ንኽውከላ ዘለወን ድሌት ኣርኤን እየን ካብ ሓደ ማሕበረሰብ እንተናእሰ 30
ቀዳሚታዊ ደቂ ኣንስትዮ ኮይነን ክመጽ ኣለወን ካብዚ ብተወሳኺ ደቂ ኣንስትዮ በይነን ድማ ማሕበራዊ መሰረት ኣለወን እዩ ክሳብ ሕዚ እቲ ኮሚሽን ኣብ ዝሰርሖም ተግባራት ደቂ ኣንስትዮ ጠንካራ ኣጀንዳታት ብምትሓዝ ንቑሕ ተሳትፎ ገይረን እየን ተባሂሉ ኢትዮጵያዊ ዲሞክራሲ ያስፈልገናል። ኢትዮጵያዊ ፍልስፍና ያስፈልገናል። ኢትዮጵያዊ ማንነት ላይ ቤዝ ያደረገ ነገር ያስፈልገናል። ምን ማለት ነው? የሚያምን ይሉንታን የሚያቅ ጎረቤት የሚያከብር ታላቅ የሚያከብር ከሁሉ በላይ ልዩነቶች ከሰው በታች መሆናቸውን ማሰብ ያስፈልጋል። ከኔ የተለየ ሐሳብ ስላለ እገላለሁ የሚል ሰው የሐሳብ ልዕልና አልገባውም። ሰው ከዚያ ስለሚበልጥ ሰውየውን ሳይገድል ሐሳቡን ማስረጽ የማይችል ከሆነ በክላሽ ብቻ አይደለም በቦክስም ቢሆን የኔን ካልተቀበልክ የሚል ሰው የሰው ክብር አልገባው ለሰው ሊታገል አይችልም። ሰው ከሐሳብ በላይ መሆኑን ማመን ያስፈልጋል። ሁሉም ሰው የሚጨምረው ቫልዩ እንዳለ ማሰብ ያስፈልጋል። ሁሉም ሰው ኢንፋይናይት ፖቴንሻል አለው፣ የሚያይበት መነጽር አለው። ያን ሰብሰብ አድርጎ መካከለኛውን መውሰድ ያስፈልጋል። ዲሞክራሲ ለሁሉም በሁሉም ስፍራ ነው። በቤታችንም ውስጥ ዲሞክራሲ ያስፈልጋል፣ በሰፈርም ያስፈልጋል፣ በቸርችም ያስፈልጋል፣ በመስጊድም ያስፈልጋል። ኢትዮጵያ ውስጥ አሁን ያለው ሁኔታ ለአንዳንዶች ተስፋ፣ ለአንዳንዶች ስጋት፣ ለአንዳንዶች ደግሞ ግራ የሚያጋባ ምልከታዎች ይይዛል። ኢትዮጵያውያን በተባበረ ክንድ በተደመረ ሐሳብ ኢትዮጵያን ለመገንባት ሁላችንም የምንሮጥ ከሆነ ደከመኝ ሰለቸኝ ሳንል ያለንን በመስጠት ለዚች ሀገር መስራት የምንችል ከሆነ በጣም በአጭር ጊዜ ውስጥ ኢትዮጵያ መለወጥ ይቻላል። አክራሪነት፣ የራስን መውደድ፣ የሌላውን መጥላት፣ የኔ ብቻ ስንል ያንተ አይደለም ማለት እንደዚህ አይነት ስሜቶች ለኢትዮጵያውያን አይበጁም። አሁንም በተባበረ መንፈስ ተጋግዘን የዚችን ሀገር ህልውና ማስቀጠል ከሁላችን ይጠበቃል። ዜና አደጋ عودة مريت ستارت اب ኢትዮጵያ ኣብ ከተማ አዲስ አበባ ሙዚየም ሳይንስን ቴክኖሎጂን እናተሳለጠ ይርከብ። ኣብቲ ዓውደ ምርኢት ካብ መንጎ ዝተሳተፋ ምህርቲ ሕርሻ ኣብ መድረኽ ዓለም ዘለዎ ተወዳዳርነት ዘዕብዩ ቴክኖሎጂ ዝፈጠሩ መሃዝቲ ይርከብዎም። ንፀብጻብ ጌታቸው ባልቻ ሙሉ ብርሃን ግርማይ መጋቢ 30 2016 ዓ.ም ኣብ ዝተኸፈተ ዓውደ ምርኢት ኣብ ግብርና ኣብ ኢንፎርሜሽን ቴክኖሎጂ ጥዕናን ትምህርትን ሕርሻን ኣብ ካልኦት ዘፈራት ዝተዋፈሩ ጀመርቲ ፈጠርቲ ስራሕ ወይ ድማ ስታርት ኣፓት ተሳትፎ እናገበሩ ይርከቡ እዮም። ካብ መንጎ እዚኣቶም ኢትዮጵያ ናብ ወፃኢ ኣብ ተልእኾ ምህርትታት ሕርሻ ዝተማልአ መረዳእታ ብምቕራብ ካብቲ ዘፈር ዝርከብ ኣታዊ ንኽውስኽ ዝሕግዝ ስራሕቲ ምህዞ ዘቕረቡ መንእሰያት ይርከብዎ እዮም። መንእሰይ ሚካያስ እስጢፋኖስን ካብ ወፃኢ ንግዲ ኢትዮጵያ ዓብይ በፅሒት ከም ዝሕዝ ዝፍለጥ ምህርቲ ቡን ዓዳጊ ብዛዕባ ዝዕድጎ ምህርቲ ሙሉእ መረዳእታ ንኽበፅሖ ዘኽእል ትሬሲንግ ዝተባለ መፀውዒ ሽም ዘለዎ ቴክኖሎጂ ኣቕሪቡ እዩ። ትሬሲንግ ኮፊ ከም ሃገር ፅሬት ዘለዎ ምህርትን ምቕራብ ይሕግዘና እዩ። ቡና ኢትዮጵያ እውን ፍሉጥ ንክኸውን ይሕግዝ እዩ። ዘለና ቡን ዘተኣማምን ፅሬት ከም ዘለዎ ዝፍለጥ እዩ። ካብ ኩሎም ሃገራት ብፅሬት ይኹን ብጣዕሚ ዝፍለጥ እዩ። መቀነባበሪ ምህርትታት ሕርሻን ማሽናት ሕርሻ ዘቕርብ ዋና ስራሕ መከየዲ ግሪንብን ማኑፋክቸሪንግ ኣይተ አንዷለም መሓሪ ወገኑ ምህርትታት ንግዲ ወፃኢ ኣብ ምትካእ ኣብ ረብሓ ዝውዕሉ ስራሕቲ ምህዞ ኣቕሪቡ እዩ። ለኢትዮጵያ ኮንትሪቢዩት ካረግነው የፈጠራ ውጤት አንደኛ ንኢትዮጵያ ካብ ዘበርከትናዮ ውፅኢት ምህዞ ዕርዲ መቀነባብሪ ማሽን እዩ። ኣብ ውሽጢ ዓዲ ካብ ነቕርቦ ናብ ወፃኢ ማለት እውን ናብ ህንድን ማእኸላይ ምብራቕን ነቕርቦ ይበዝሕ እዩ። ቅድሚ ሕዚ ዕርዲ ብዘይ ፅሬት እዩ ዝቐርብ ነይሩ። ሕዚ ግና ፅሬቱ ሓልዩ
ንክፈሪ ምግባር ክኢልና ኢና ነዚ ዝሰርሑ ልዕሊ 20 ማሽናት ኣለውና እቲ ካልእ ቡን ጽሬቱ ብዝሓሎ መንገዲ ንክቐርብ ዘኽእል ማሽን ኣቕሪብና ኣለና መስራትን ስራሕ መካየዲ ቢን ፋርምቴክ ዝኾኑ ኣይተበጋሻው መብራቴ ብዝተመረቑሉ ሞያ ሕርሻ ተቆፂሮም ኣብ ዝተፈላለዩ ቤት ዕዮታት ዘስተውዓልዎ ሕፅረት ቴክኖሎጂ ግብርና ሕዚ ንዘቕረብዎ ምህዞ መልዓሊ ከም ዝኾኖም ይገልጹ መንግስት ለዘርፉ የሰጠው ትኩረት ከፍተኛ ነው መንግስቲ ነዚ ዘፈር ዝሃቦ ጠመተ ዝለዓለ እዩ ብሩህ ዝኾነ ነገር እንዳተርአየና እዩ ስለዚ ብዝተፈላለየ ቋንቋ ዝሰርሕ ብቐሊሉ ምስ ሓረስቶት ዘራኽብ ጸገሞም ዝፈትሕ ግልጋሎት ሜካናይዜሽን ትካልዩ ንምህናፅ እንዳፈተንኩ ዘለኹም እቶም ማህስቲ ቴክኖሎጂ ከም ዝገለጽዎ ኣብቲ ዝተዳለወ ዓውደ ምርኢት ተሳትፎ ምግባሮም ምስ ሰብ ሃብቲ ምስ ትካላት ፋይናንስን ምስ ካልኦት ሰብ ብፅሒት ኣካላት ንኽፋለጡ ዕድል ከም ዝፈጠረሎም ይገልጹ ዜና ወጻኢ ኣሜሪካ ካብ ኢራን